ብሕብረት ኣፍሪቃ ዝምእከል ተልእኾ ዓቃብ ሰላም ሰራዊት ሶማልያ ንምሕያልን ጸጥታ እታ ሃገር ንምድንፋዕን መንግስቲ ብሪጣንያ ናይ 7.5 ሚልዮን ፓውንድ ወይ ድማ 10 ሚልዮን ዶላር ኣሜሪካ ሓገዝ ተመባጺዑ። ምስዚ ዝደሓረ ሓገዝ ተወሲኹ ብሪጣንያ ካብ 2021 ኣትሒዛ ነቲ ተልእኾ ዝውዕል ብድምር ክሳብ 100 ሚልዮን ዶላር ሓገዝ ትህብ ኣላ። ኣብቲ ብረቡዕ ነቲ ሓገዝ ኣመልኪቱ ዝወፀ ዕላዊ ጽሑፍ፣ እቲ ብኣትሚስ ዝፍለጥ ተልእኾ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማልያ ኣብ ጸጥታ ህዝቢ እታ ሃገርን እቲ ዞባን ዘለዎ ኣበርክቶ ብምንኣድ፣ ካልኦት ኣካላት እውን ኣገዳስነት እቲ ተልእኾ ኣብ ግምት ብምእታው ሓገዛቶም ክቕጽሉ ጻውዒት ቀሪቡ። ኣብቲ ብኣትሚስ ዝብል ኣሕጽሮተ ቃል ዝጽዋዕ ተልእኾ ሕብረት ኣፍሪቃ፣ ሰራዊት ኢትዮጵያ፣ ኬንያ፣ ጅቡቲ፣ ኡጋንዳን ብሩንድን ተዋፊሮም ዘለዉ ኮይኖም፣ ካብ ዝመጽእ ዘሎ ወርሒ ጥሪ ናይ ዝመጽእ ዓመት ድማ ሓድሽ ኣሃዱ ዓቃብ ሰላም ናብ ሶማል ክኣቱ ምዃኑ ተፈሊጡ ኣሎ። ገደብ ግዜ እቲ ተልእኾ ኣብ መወዳእታ እዚ ዓመት ምስ ኣብቅዐ፣ ኣብቲ ብኣውሶም ዝብል ኣሕጽሮተ ቃል ዝጽዋዕ ሓድሽ ተልእኾ ሕብረት ኣፍሪቃ፣ ሃገረ ሶማል ሰራዊት ኢትዮጵያ ኣብኡ ከይጽንበር ሓቲታ እያ። እዚ ውሳነ ድሕሪ እቲ ኣከራኻሪ ስምምዕ መዘከር ኢትዮጵያን ርእሰ ምምሕዳር ሶማልን ምዃኑ እዩ ዝፍለጥ። ግብጺ ብወገና ኣብዚ ሓድሽ ተልእኾ ሕብረት ኣፍሪቃ ሰራዊታ ከተዋፍር ዝሓተተት ኮይና፣ ሶማል እውን ሰራዊት ግብጺ ኣብቲ ተልእኾ ክሳተፉ ድሌታ ምዃኑ ዕላዊ ገይራ እያ። ኣብ ዝሓለፉ ዜናታትና ተገሊጹ ከም ዝነበረ እውን፣ ግብጺ ድሮ ኣብ ሶማል ወተሃደራዊ ተልእኾ ንምምስራት ምንቅስቓሳት ጀሚራ ከም ዘላ እዩ ዝፍለጥ። ካሊእ ምስ ሶማል ኣብ ዝተሓሓዝ ዜናታት ድማ፣ ቱርኪ ምስ ሶማል ዘለዋ ርክባት ተሐይል ኣብ ዘላትሉ እዋን፣ ኣብዚ ሰሙን እዚ እታ ናብ ሶማል ከተምርሕ ምዃና ተገሊጹ ዝነበረ ነዳዲ እትድህስስ መርከብ ካብ ቱርኪ ተፋንያ ምህላዋን፣ ፕሬዚደንት እታ ሃገር ረጀብ ጣይብ ኤርዶጋን ድማ ብኣካል ተረኺቡ ከም ዘፋነዋ ተገሊጹ። እዛ ኡሩክ ራይስ ዝተባህለት ዳህሳሲት መርከብ ቱርኪ ብመራኽብ ኲናት ተዓጂባ ካብ ኢስታንቡል ናብ ሶማልያ ተበጊሳ ዘላ ኮይና፣ ዕላምኣ ነቲ ኣብ ሶማል ኣሎ ተባሂሉ ዝእመን ሰፊሕ ከም ነዳድን ባህርያዊ ጋዝን ዝኣመሰለ ጸጋታት መጽናዕቲ ንምክያድ ምዃና እዩ ዝግለጽ። እቲ ተበግሶ ኣካል ናይቲ ኣብ መንጎ ቱርክን ሶማልን ዝተገብረ ውዕል ጸጥታን ጸዓትን ኮይኑ፣ ተንተንቲ ከም ዝብልዎ ድማ መርኣያ ኣብ መንጎ ክልቲአን ሃገራት ዝድንፍዕ ዘሎ ምሕዝነት ምዃኑ እዩ ዝሕበር። ብመንግስቲ ኢትዮጵያ ዝውነን ትካል ቴሌኮም ኢትዮጵያ ንሓደ ብርኪ ብ300 ብር፣ ማለት 2.54 ዶላር ኣሜሪካ፣ ክሳብ 100 ሚልዮን ብርክታት ክሸይጥ ምዃኑ ዋና ኣካያዲ ስራሕ እቲ ትካል ፍረሂወት ታምሩ ብረቡዕ ዕላዊ ገይራ። ቴሌኮም ኢትዮጵያ ብርክታት ናብ ህዝቢ ዝሸጠሉ ዘሎ ኣካል እቲ እታ ሃገር እትወስዶ ዘላ ናብ ብሕታውነት ዝደፍእ ፖሊሲታት ምዃኑ ማዕከን ዜና ሮይተርስ ይጠቅስ። እዚ ዓቢ ዝላዩ ክብል ንውሳነ እቲ ስጉምቲ ኣመልኪቱ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ገሊጹ ኣሎ። መሰረት መግለጺ ዋና ኣካያዲ ስራሕ እቲ ትካል፣ 10 ሚእታዊት ናይቲ ብርክታት ንዜጋታት ኢትዮጵያ ክሽየጥ ኮይኑ፣ መሰረት ወጺኡ ዘሎ መደብ ድማ ኣብ ዝቕጽል እብረ ክሳብ 45 ሚእታዊት ብርክታት እቲ ትካል ንናይ ደገ ኣውፈርቲ ክሽየጥ ምዃኑ ሮይተርስ ጸብጺቡ ኣሎ። ከም ዝዝከር፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ስልጣን ኣብ ዝመጽኣሉ እዋን፣ ሓደ ካብቶም ከተግብሮም እየ ኢሉ መብጽዓ ዝኣተወሎም ጉዳያት፣ ነተን ብመንግስቲ ዝውነና ዓበይቲ ትካላት ናይታ ሃገር ገለ ሚእታዊት ካብ ዋንነተን ናብ ብሕቲ ብምሻጥ ናብታ ሃገር ኣውፈርቲ ምስሓብ ዝብል መደብ ምዃኑ ይፍለጥ። መሰረት ናይዚ ፖሊሲ ከኣ ኣብዚ ቀረባ እዋን ኣብታ ሃገር ንኢትዮ ቴሌኮም ዝወዳደር ኬንያዊ ትካል ቴሌኮሙኒኬሽን ሳፋሪኮም ኣብታ ሃገር ስርሑ ዝጀመረ ኮይኑ፣ ሕጂ ከኣ እቲ 100 ሚእታዊት ብመንግስቲ ክውነን ዝጸንሐ ቴሌኮም ኢትዮጵያ 10 ሚእታዊት ካብ ብርክታቱ ንዜጋታት ኢትዮጵያ ክሽየጥ ኮይኑ፣ ኣብ ዝቕጽል እብረ ድማ ክሳብ 45 ሚእታዊት ካብ ብርክታቱ ንናይ ደገ ኣውፈርቲ ክሽየጥ ምዃኑ ዕላዊ ተገይሩ ኣሎ። ቁጠባ ኤርትራ ኣብ ዓመተ 2025 ብ3 ሚእታዊት ክዓቢ እዩ ክብል ባንኪ ዓለም ሓቢሩ። እቲ ትካል ኣውጺእዎ ኣብ ዘሎ ዓመታዊ ጸብጻብ፣ ኣብ ዓመተ 2025 ቁጠባ ኤርትራ ብ3 ሚእታዊት ክዓቢ እዩ ክብል ኣብቲ ትንቢቱ ኣሚቱ ኣሎ። እቲ ኣብ ዕደና፣ ኣብቲ ካብ ደገ ዝስደድ ገንዘብ ወይ ረሚታንስ፣ ከምኡ ድማ ኣብ ሕርሻ ዝምርኮስ ቁጠባ ኤርትራ ኣብ ዓመተ 2024 2.8 ሚእታዊት ዕብየት ኣርእዩ ምንባሩ እዩ እዚ ዓለማዊ ባንኪ ኣብ ዘውጽእዎ ዘሎ ጸብጻብ ሓቢሩ ዘሎ። ብመሰረት ካልእ ዓለም ለኻዊ ናይ ገንዘብ ትካል ዝኾነ IMF ድማ፣ ቁጠባ ኤርትራ ኣብ 2021 2.9 ሚእታዊት ዕብየት ኣርእዩ ምንባሩ ዝግለጽ ኮይኑ፣ ኣብ 2020 ቁጠባዊ ዕብየት ኤርትራ ትሕቲ ዜሮ ወሪዱ ነይሩ እዩ። ከም ዝፍለጥ፣ ኤርትራ ስትራቴጂካዊ ዕድል ተባሂሉ ዝግለጽ ሃብቲ ማዕድን ፖታሽ ከምኡ እውን ወርቂ ዝርከብዎም ጸጋታት ዝተዓደለት ሃገር ኮይና፣ ኣብ ዝሓለፈ ዓመታት ከኣ ብዓለም ለኻዊ ማዕከን ገንዘብ ወይ IMF ከምኡ ድማ ዓለማዊ ባንክ ወይ ወርልድ ባንክ ብዛዕባ ቁጠባኣ ብዝምልከት ዝተፈላለየ ትንበያታት ክወሃብ ጸኒሑ እዩ። ካብ ኤርትራ ወጻኢ እዚ ሎሚ ናይ ቆጠባ ትንበያ ኣውጺኡ ዘሎ ዓለማዊ ባንክ፣ ኢትዮጵያ ቆጠባኣ ኣብ 2025 ብ6 ሚእታዊት ክዓቢ እዩ ክብል እንከሎ፣ ናይ ኬንያ ቆጠባ ድማ ብ5.1 ሚእታዊት ክዓቢ እዩ ኢሉ ኣሎ። እዚ ዓለም ለኻዊ ትካል ፋይናንስ ዝኾነ ዓለማዊ ባንክ ብተወሳኺ ናይ ደቡብ ሱዳን ቆጠባ ብ11.4 ሚእታዊት ትሕቲ ዜሮ ማለት ኣሉታ ክወርድ እዩ ክብል እንከሎ፣ ናይ ሱዳን ቆጠባ ከኣ ኣብዚ ዓመት ትሕቲ ዜሮ ማለት ኣሉታ 15.1 ሚእታዊት ወሪዱ ነይሩ ድሕሪ ምባል፣ ዝመጽእ ዓመት ግን ብ1.3 ሚእታዊት ክዓቢ እዩ ገሚትዎ ዘሎ። ኬንያ ካብ ሕቡራት ኢማራት ዓረብ 8.25 ሚእታዊት ወለድ ዘለዎ 1.5 ቢልዮን ዶላር ልቓሕ ንኽትረክብ ትዘራረብ ምህላዋ ሚኒስተር ፋይናንስ እታ ሃገር ጆን ሙባዲ ዕላዊ ገይሩ። እታ ኣብ ምብራቕ ኣፍሪቃ ሓደ ካብ ዝዓበዩ ቆጠባ ዘለዋ ኬንያ፣ ናይ ወጻኢ ሸርፊ እተእትወሉ መንገድታት ንምብዛሕ ኣብ እትጽዕረሉ ዘላ እዋን እያ ምስ ሕቡራት ኢማራት ዓረብ ብዛዕባ ልቓሕ ትዘራረብ ዘላ። ሚኒስተር ፋይናንስ እታ ሃገር ጆን ሙባዲ ብዛዕባ እዚ ልቓሕ ኣመልኪቱ ኣውጺእዎ ኣብ ዘሎ መግለጺ፣ ካብቲ 10.7 ሚእታዊት ወለድ ዘለዎ ናይ ዩሮ ቦንድ ልቓሕ እዚ ይሓስር ብምባል፣ ነዚ ልቓሕ ኣብ እዋኑ ክረኽብዎ ድማ ዝከኣሎም ጻዕርታት ይገብሩ ከም ዘለውን ዝርርብ ይቕጽል ምህላውን ኣፍሊጡ። ከም ዝዝከር፣ ሕቡራት ኢማራት ዓረብ ኣብ ምብራቕ ኣፍሪቃ ንኢትዮጵያ እውን ኣብ 2018 ናይ 1 ቢልዮን ዶላር ልቓሕ ሂባ ዝነበረት ኮይና፣ ኣብ ዝሓለፈ ወርሒ 7 ከኣ ዋጋ 817 ሚልዮን ዶላር ዝበጽሕ ናይ ባጤራ ምልውዋጥ ኣብ መንጎ ባንክታተን ክግበር ስምምዕ ገይራ ነይራ እያ። ብጀካዚ፣ ሕቡራት ኢማራት ዓረብ ኣብ ግብጺ ኣብ ገማግም ማእከላይ ባሕሪ ክሳብ 35 ቢልዮን ዶላር ዝበጽሕ ወፍሪ ክግበረሉ ዝኽእል መዘናግዒ ማእከላት ዝርከቦ ሰፊሕ መስሕብ ቱሪዝም ክኸውን ትጽቢት ዝግበረሉ ፕሮጀክት ክትሃንጽ እያ። እስራኤል ኣብ ሊባኖስ ተካይዶ ዘላ ደብዳብ ብሓያል መልክዕ ቀጺላ ኣብ ዘላትሉ እዋን፣ ኣብ ከተማ ናባትያ ሊባኖስ ድሕሪ ዘካየደቶ መጥቃዕቲ ነፈርቲ፣ ከንቲባ እታ ከተማን ካልኦት ብዛዕባ ኣወሃህባ ሓገዝ ዝዝትዩ ዝነበሩ ሰራሕተኛታት ረድኤት እታ ከተማ ከም ዝተቐትሉ ኣመሓዳሪት እዛ ከተማ እትርከበሉ ዞባ ዝኾነት ህወይዳ ቱርክ ኣፍሊጣ። ቀዳማይ ሚኒስትር ሊባኖስ ነጂብ ሚቃቲ ድማ ነቲ መጥቃዕቲ ብምኹናን፣ ብዕላማ ነቲ ዝግበር ዝነበረ ኣኼባ ቤት ምኽሪ ናይታ ከተማ ንምህራም ዝተፈጸመ እዩ ብምባል እውን ገሊጽዎ ኣሎ። እዚ መጥቃዕቲ ከኣ እስራኤል ንመጀመርታ እዋን ካብ ብሕዝብላህ ዝውነን ህንጻታት ወጻኢ ብመንግስቲ ሊባኖስ ኣብ ልዕሊ ዝውነን ህንጻ መጥቃዕቲ ዝገበረትሉ ኮይኑ፣ እቲ ተግባር ከኣ ብመንግስቲ ሊባኖስ ተኾኒኑ ኣሎ። ኣምባሳደር ሃገር እስራኤል ኣብ ውድብ ሕቡራት ሃገራት ዳኒ ዳኖን ኣብ ኒውዮርክ ኣብ ዝተገብረ ኣኼባ ነዚ መጥቃዕቲ ኣመልኪቱ ኣብ ዝሃቦ መግለጺ፣ ሕዝብላህ ኣብ ዝተፈላለየ እዋን ንናይ ሲቪላውያን ህንጻታት ኣብ ጥቕሙ ከውዕል ርኢና ኢና፣ እስራኤል ከኣ ንሕዝብላህ ዕላማ ዝገበረ መጥቃዕትታት እያ ፈጺማ ዘላ ክብል ተዛሪቡ። ሰራዊት እስራኤል ብወገኑ በቲ ዝፈጸሞ መጥቃዕቲ ናይ ትሕቲ ምድሪ ጋለሪያታት ናይ ሕዝብላህ ደምሲሱ ከም ዘሎን እቲ መጥቃዕቲ ከኣ ዕላምኡ ሕዝብላህ ምንባሩን ሓቢሩ ኣሎ። እስራኤል ኣብ ሊባኖስ መጥቃዕትታታ ካብ እትጅምር ኣትሒዙ ነበርቲ ናይዛ ከተማ ዝበዝሑ ተፈናቒሎም ናብ ውሑስ ቦታ ዝበልዎ ክፋላት እታ ሃገር ዝገዓዙ ኮይኖም፣ ኣባላት ምምሕዳር ናይታ ከተማ ግን ክሳብ ሕጂ ኣብታ ከተማ ከም ዘለዉ እዩ ዝፍለጥ። ሕጂ ከኣ በቲ መጥቃዕቲ ከንቲባ ናይታ ከተማ ዝርከቦም 16 ኣባላት ምምሕዳርን ቀዳማይ ረድኤትን ተቐቲሎም ምህላዎም እዩ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።